ሰላም ጣና ሃበለይ ኣመል ዓለም ትርከቡ ናይዚ መደብ እዚ ተኸታተልትና ኣጽኹንኹም ኣብ ዘለኹም ሰላም ትኾነለይ እናተመነኹ ንሎማዓንቲ እውን ከምቲ ልሙድ ድማ ብሓደሽን በእዋናውን ኣገደስቲ ዝበልና ማሕበራዊ ትሕዘልኩም መፅለኹ እምበኣርከስ ንሎማዓንቲ ናባኹም ዘብሎ ድማ ኣብ ሶሻል ሚድያ ካብ ዝረኸብናዮም እቶም ብጣዕሚ መነጋገርትን ኣገደስቲ ዝበልናዮም ካብኣቶም እቶም ብፈለማ ናባኹም ዘብሎ ድማ ክብረት ኣማረ ኩልና እንፈልጦ ካብቶም ኣለውና ኢልና እንኮርዐሉ እንፈትዎ ስነ ጥበባዊ ሓደ እዩ ኣብዚ ሕጂ እዋን ድማ ክብረት ኣማረ ድማ ኣብ ጢኒ ሾው ቀሪቡ ድማ ኢንተርቪው ገይሩ ነይሩ ኣብዚ ኢንተርቪው ድማ ብርክት ዝበሉ ሓሳባት ድማ ተላዒሎም እዩ ማለት ንብርክት ዝበሉ ህዝቢ ዘጭንቁ ዝነበሩን ንብርክት ዝበሉ ህዝብታት ሕቶታት እናጨንቁ ዝነበሩ ሕቶታት ድማ ክብረት ኣማረ ባዕሉ መልሲ ሂቡ እዩ ካብቶም ሕቶታት ድማ ብዛዕባ ሉል ቴድሮስን ክብረት ኣማረ ዝነበሮም ርክብ ናይ ፍቅራዊ ርክብ እንታይ ይመስል ነይሩን ለምንታይ ኢኻ ጠሊምኻያ ንዝብል ማለት ክብረት ኣማረስ ናይ ብሓቂ ይጠላም ሉል ጠሊምኻያ ኢኻ እናተባሃለ ዝውጋዕ ዝነበረ ሕቶታት እውን ጢኑ ብዘይ ምንም ፍርሕን ብዘይ ምንም እንትን ሓትዎ እዩ ነቲ ሕቶ እውን ድማ ቆንዕ ዝኾነ መልሲ ሂቡ እዩ ካብዚ ብተወሳኺ እውን ድማ ሉል ቴድሮስ እውን ድሕሪ እዚ ኢንተርቪው እዚ መልሲ ሂባ እናተባሃለ እዩ ዘሎ ነዚ ጉዳይ እዚ ድማ ኣስፋ ሓቢለ ናባኹም ካቅርቦ እየ ነዚ ቻናል ሓድሽ እንትኾንኩም ሰብስክራይብ ላይክ ሼር ብምግባር ቤተሰብ ይኹኑ ብተወሳኺ እውን እንለቀኦም ሓድሽ ቪድዮታት ፈጢኖም ክመፁ ናይ ደወል ምልክት ይንኩ ሓቢርኩም ናጽንሑ እምበኣርከስ ክቡራት ተኸታተልቲ ኩለና እንፈልጦ ድማ ኣብ ሶሻል ሚድያ ክልተ በዓል ስነ ጥበባውያን ዝኾኑ ኣብ ፍቅሪ ወዲቖም እናበልና እንዕልለሎም ዝነበርና ካብኣቶም ሉል ቴድሮስና ክብረት ኣማረ እዩ ክቡራት ተኸታተልቲ ሉል ቴድሮስን ክብረት ኣማረ ድማ ብጣዕሚ ደስ ዝብል ናይ ፍቅሪ ርክብ ነይርዎም ይኹን እምበር እዞም ክልተ ስነ ጥበብ እዚኦም ድማ ናይ ፍቅሪ ርክቦም ብዙሕ ከይፀንሐ ድማ ክልቲኦም ክፈላለዩ ከም ዝኽኣሉ ድማ እናስታውሰ ኢና ኣብዚ ጉዳይ እዚ ድማ ብጣዕሚ መነጋገሪ እዩ ነይሩ ምክንያቱ እዞም ክልተ ስነ ጥበባውያን ድማ ኣብ ዳሕና ማለት ፍቅሮም ኣብ ውሉድ ክበፅሕ እዩ እናበለ ብርክት ዝበለ ሰብ ዝፅበይ ነይሩ ይኹን እምበር እዚ ናይ ክልቲኦም ሪሌሽን እዚ ናይ ክልቲኦም ፍቅራዊ ርክብ ድማ ብዙሕ ከይኸደ ኣብ ሓፂር እዋን ብሬክ ኣብ ክገብር ክኢሉ እዩ በዚ ጉዳይ እዚ ድማ ኣብ ሶሻል ሚድያ ብጣዕሚ መነጋገሪ ዝነበረ ጉዳይ ድማ ክብረት ኣማረ ጠሊምዋ ክብረት ኣማረ እዩ ንሉል ቴድሮስ ጠሊምዋ እናተባሃለ እዩ ነይሩ ይኹን እምበር እዚ ጉዳይ እዚ ድማ ኣብዚ ሕጂ እዋን ክብረት ኣማረ ኣብ ጢኒ ሾው ቀሪቡ ድማ ባዕሉ ዝሃቦ መልሲ ኣሎ እቲ ትክክለኛ መልሲ ድማ ኣነ ንሉል ቴድሮስ ኣይጠለምኽዋን ርክብና ክልቴና እና ዘቋርጽናዮ እውን ድማ ክልቴና ተስማሚዕና ኢና እምበር ኣነ ንሉል ቴድሮስ ኣይጠለምኽዋን ኢሉ ድማ እቲ ሓቂ ባዕሉ ኣዋጊዕዋ እዩ ጢና ሓውና ድማ ደስ ዝብለካ ድማ እቲ ናይ ህዝብን ንብዙሕ ሰባት ዘዳናግር ዝነበረ ሕቶታት እዩ ሓቲትዎ ካብኣቶም ድማ ንሉል ቴድሮስ እውን ከሲሳትካ ዝብል ሕቶ እውን ድማ ኣቕሪቡሉ ነይሩ እዩ ነቲ መልሲ እውን ብጣዕሚ ብቕንዕና ዝተመልኦ መሊስዎ እዩ ክብረት ኣማረ ኣብ ሶሻል ሚድያ ብሓቂ ከሲሳቶ ብዙሕ ገንዘብ ጠሊማቶ እናተባሃለ ይውጋዕ ነይሩ ይኹን እምበር እዚ ጉዳይ እዚ ድማ ካብ ሓቂ ከም ዝረሓቐ እውን ድማ ባዕሉ ክብረት ኣማረ ድማ ኣብቲ ጢኖ ሾው ቀሪቡ ድማ ዝተናገረ እዩ ክቡራት ተኸታተልቲ ብርክት ዝበሉ ድማ ኣብዚ ኢንተርቪው ብርክት ዝበሉ ሓሳባት ድማ ተላዒሎም እዮም በዚ ብምቕፃል ድማ ሉል ክብረት ኣማረ ኣብዚ ሕጂ እዋን ድማ ኣብዚ ሓሸ መናብሮ ከም ዘሎ ድማ ባዕሉ ገሊፁ እዩ ኣነ ሓበን እያ ትበሃል ሰበይተይ ኢሉ እውን ድማ ሓበን ከም ትበሃል ሰበይቲ እውን ድማ ኣብዚ ኢንተርቪው ኣቕሪብዋ እዩ ክቡራት ተኸታተልቲ ክብረት ኣማረ ድማ ኩልና እንፈልጦ ድማ ብጣዕሚ እንፈትዎን እናኽብሮ ስነ ጥበባዊ ሓደ እዩ ክብረት ኣማረ ምስ ህዝቢ ዝተፋለጠሉ ድማ ኣብ ኢትዮጵያና ኤርትራ ሰላም ድማ ድሕሪ ናብ ኣዲስ ኣበባ ምምፁ ድማ ኣብ 1080 ዝብል ፊልም ድማ ብርክት ዝበሉ ሰባት ድማ ክንፈልጦ ኽኢልና ኢና ወይ ድማ ምስ ብርክት ዝበለ ሰባት ክፋለጡ ኽኢሉ እዩ ክብረት ኣማረ ኣብዚ ህሞት እዚኦም ድማ ምስ ሉል ቴድሮስ ናይ ፍቅራዊ ርክብ ዝጀመሩ ክቡራት ተኸታተልቲ ኩልና እናስታውሶ ድማ እዞም ናይ ክልቲኦም ናብ ፍቅሪ ርክብ ከም ዝኣተዉ ድማ ኣብ ሶሻል ሚድያ ባዕሎም ድማ ፖስት ገይሮም ነይሮም እዮም ክብረት ኣማረ ድማ ብብርክት ዝበለ ድማ ፈተናታት ተፈቲኑ ዝዓበየ እዩ ኣብ ኤርትራ እናሃለዉ ድማ ዓሪፉ ሱቕ ኢላ ይቕመጥ ነይሩ ብርክት ዝበሉ ናይ ስነ ጥበባዊ መድረኻት ድማ ይወዳደር ነይሩ ንኣብነት ኣብ ሸንግረዋ ዝብል ናይ መድረኽ ስነ ጥበባዊ ውድድር ድማ
أو دمس أو خينو قريب ينيرو أو زدما نايلبو أنا تواسع كون يزيد اللي إلى دما تمني نيرو يهون دامر أبز حج وان دما كبر تمار أتي زتمني يو رخيبو زلو أبز حج وان دما كفتم بلوز أتستوى سنة أبوي بقدم درجة النسور عنا مالتي بزعوا لولتيدروسن كبر تمار دما أب سوشيال ميديا بتعمي بزح النات بهالي نيرو كبرت عمارة يتقلموا نلول تدرسي كبرت عمارة يتقلموا بي لول تدرس توسخيتها من زبال وقع دبا بسوشيال ميديا الناس معنا يونيرنا هنا يكون دا عبر أبز حج وان دما أتي مشتر زخوان نبزح وانا تدبي أزنابر مشتر دما أبز حج وان أبت إنه شو قريو دما كبرت عمارة نتي تخكلن يزخوان ملسي بو إنتو قداي مالتي أبتو قداي دما قدمي مسلول تدرس النور النفور كاوسي مسحابن أبز حج وان زلا خبر تبعل تجازي مس أي ناي فقرر كنيرنا يكون دامبر ناي خلتي أنا دما نبزح زلا وانا دما أو خلتي أنا بريك تفوتيرو نيرو إذا بريك زجن ناي سلام أو مالت أنا يدول لا أنا يتيجايا نساون تدول لا يكون دامبر اتزنبرنا ناي فقرر كوجن نيشي نفاس تيونالو نيرنا هنا أبزه موت يزدما أنا مسلول تدرس استفعلته أنا السوسنوان مسلول تدرس نفر أو ركز جمره أو زه موتي يزيلو دما بعلو تناجرو نيرويو يخون دامبر أنا نلول تدرس كم تستطبي خوا عينت قال هوان عيرخوب خوان أنا نلول تدرس بخالي عينت يسيلي يعني أنا خوينا أنا حتى ندما بخاليو زي نخلتي أنا نفر أو ركز كون خون سلازي خير أزو قدايزي خلتي أنا أول بركفيلنا تسمع مينا إنا بريك أب كيرنا يو أسر زنبرنا نايف ركو دما أو زبوتا زينا خلنا خلتي أنا مفعل على كيرنا يو إلى دما بعلو أوت إنه شو قلب قال استناغوريو بدحر إزدما مستا قدم مسلول تدرس زنبرني فراوي مس قدمي أزنبرتني سبيتي حاون تبهل نيرا مس حاون دما أتاو قادش نايز نبرنا ركب كم بحدش دما جميرنا يو يزول بعلو كبرت عمارة كم استناغور انتخون بدحر إز دما قلتفنا إنا نمر عاتنا بزي دما هزوي بزح نجر بزعوازم خلت أرتيسات زوجع زنبر مخنياتو للل تدرس مستلما مالت كم تستوبهالو انتو قوينو اتي بريك خلتي ناي فقرا وركب مساو قارسو قلتفوي عبز حصر اوان إدما كبرت عمارة ناب حدا ساعتو بزي ايوان دما كبرت عمارة نلول تدرس تقليموا يو زباها الوقع الناتو وقعنا وركورات خطاتلتي يخون دامبر اتحاق دما هزو خلقا فلت الليلو أنا نلول تدرس عيت ألم خوان خلتي أنا بسلامنا تفعلالينا يزول زلو كورات خطاتلتي عبس الشعو عندما خلنا كم نستوسى دما لول تدرس دما نخبرت أمارة سيراتو أنا تبالا دما أو سوشال ميدا بالتعميم مواقع عزنا ورا قد أيو لول تدرس نكبرت أمارة دما تقليموني بزح بركز زولا جنزل تقليموني إلى سيراتو كم زنورة دما بركز زولو أو سوشال ميدا أنا سمعنا ينيرنا إنا إز قد إز دما بزي من محنت السخافة دما تإن حونا نكبرت أمارة حاتيتو أي كبرت أمارون نزيد خكلن يازخوانا مرسي موليسي أو تشعوان أنا أيت ألم خوان نساون تقليمون عيبالتن أب سوشال ميديا بعلو سوزاوها قعيمبر أنا جنزب أيك حركوان إلو دما اتحكي بعلو كبرت أمارة دما تناجر يكورات خطاتلتي كوزي بمغتصال دما بزعوا لولتيروسون دما أب سوشال ميديا بشعوان ناتوقع نيروي نكبرت أمارة نكترس إلى دما حدش نفقرا وركب كبز جمرتو عندما أب سوشال ميديا الناس معنا يزنبرنا حقيو أتي فقرا وركب جمرتو لسه دما مستقراوا أي نيرو أتي تقراوا دما كفتم ألو السبال درفتي حدا زخون الزمن عالم سجد دما نايفقري ركب جميرا إنا تباهل دما أب سوشال ميديا بالتعمي بركز زول الناس معنا نيرنا إنا كورات خطاتلتي نزو قداي إذا دما لول تدرس بقى دما حكي كم زي خونا دما مسكيرايا مس زمن عالم سجد زنورنا ريليشن دما نعرختي وي دما ناي مسارحتي بي كم مسارحت الزلله ناي فقر يركب دما يبلنا الى دما بعلا دما كم تناغرت خلنا الناس تاوسو يكورات خطتلتي بزي اغاطامي از دما ابزح جوان كبرت اماره بتعمي زسمرلو ناي فقراوي هيوت
ከም ዘለዎ ድማ ባዕሉ ተናጊሩ እዩ ሉል ቴድሮስ ብተመሳሳሊ እውን ኣብዚ ሕጂ እዋን ድማ ካብ ፍቅራዊ ርክብ ነፃ ከም ዝኾነት ድማ ዝፍለጥ ሓቂ እዩ ኣብዚ ሕጂ እዋን ሉል ቴድሮስ እውን ኣብ ብርክት ዝበሉ ስራሕቲ እናተሳተፈት እያ ትመጽእ ዘላ እስካብ ሕጂ ድማ ካብ ስነ ጥበብ ዓለም ኣይጠፍአትን ክብረት ኣማረ ግን ካብ ናይ ስነ ጥበብ ዓለም ድማ እናጠፈ እዩ ዝመጽእ ዘሎ ክቡራት ተኸታተልተይ እና እዚ ንብዙሕ ሰባት እናደናገረ ዝነበረ ሕቶታት ድማ ግልጺ ከም ዝኾነልኩም ተስፋ ይገብር ነዚ ጉዳይ እዚ ብዝበለጸ ክንጽረኩም እንትን ድማ ናይ ጢኖ ሾው ኣብቲ ዝቐረቦ ዝነበረ ኢንተርቪው ድማ ኣብኡ ኣትኹም ኩሉ ነገር ክትሰምዕዎ ክእንግደኩም ክቡራት ተኸታተልተይ ሎማንቲ ሒዘልኩም ዝመጻኹ መደብ ድማ እዚ ይመስል ነይሩ ክሳብ በኻሊእ መደብ ንራኸብ ኣብ ዘለኹም ሰላም ይኹነለይ ነዚ ቻናል ሓድሽ እንትኾንኩም ሰብስክራይብ ላይክ ሼር ብምግባር ቤተሰብ ይኹኑ ክሳብ በኻሊእ መደብ ንራኸብ ኣብ ዘለኹም ሰላም ይኹኑ ቻው